سلام نساقيتا وجنيتي وتخاطفت بيت سوي همينكم ليدحنا ليكم انك عوضحكم نبعل لديت كريستوس لما عنتي قدامي روا ويدنيو التواريخ نتقدس لديتي جوارلنا دملا كريستيان دمو انك عوضحكم وكعزحنا لولحو باركس لما عنتن بزعوا لديت لامركيتين ايش نحدو الخمسين يخوص نصحو لا أقول لكم سلام روحوا سمع لديت نخلكم كريستيان وغني دومي بزعواتين عالم كاو ظلمات ናብ ብርሃን ዘውፅአ እግዚአብሔር ሰው ኮይኑ ዝተወለደሉ ዓብይ ምስጢር ልደት ክንርኢና። ትርጉም ልደት ማለት መውላድ ማለት ጥራሕ ዘይኮነስ ፈጣሪ ንፍጡሩ ንምድሓን ትሕትና ዝለወሰሉ ዕለት እዩ። ልደተ ክርስቶስ ልደት ጎይታና መድሓኒና ኢየሱስ ክርስቶስ ኣብ ናይ ክርስትና እምነት እቲ ዝዓበየ መሰረት ድሕነትን ዝኾነ በዓል እዩ። ኣብ ቤተ ክርስቲያናትና እዚ በዓል እቲ ዝዓበየ ድምቀትን መንፈሳዊ ትርጉሙን ይኽበር። ትርጉም ልደት ማለት እግዚአብሔር ወልዱ ሰብ ኮይኑ ናብ ዓለም ዝመፀሉ ምስጢር እዩ። እቲ ዘይውሰን ኣምላኽ ንዓና ንምድሓን ክብሉ ኣብ ቤተልሔም ኣብ ቅድስቲ ድንግል ማርያም ብተኣምር ተወሊዱ። ምልክታት ልደት ርጋም ወይ ከዓ መብልዒ ከፍቲ ጎይታና በትሕትና ኣብ ገማግም ተወሊዱ። እዚ ድማ ንዓና ትሕትና ከምህረና እዩ። ሰብአ ሰገል ኣብ መብራቕ ተበጊሱ ብኮኸብ ተመሪሖም ወርቂ ዕጣን ከርቤ ሒዞም ወፂኦም ሰጊዶምሉ። መልእኽቲ ክብሪ ንኣምላኽ ኣብ ልዕሊ ሰላም ድማ ኣብ ምድሪ እናበሉ ዘሚሮም። በዓል ልደት ኣብ ዓመት ሓንሳብ ታሕሳስ 29 ወይ ድማ ዘመነ ዮሃንስ እንትኾን ታሕሳስ 28 ይኽበር። ናይ ለይቲ ቅዳሴ ኣብ ፍርቂ ለይቲ ጀሚሩ ክሳብ ንጉሆ ብዝማሬን ብቅዳሴን ይኽበር። ምቁራፅ ጾም ምእመናን ን43 መዓልትታት ዝጾምዎ ጾመ ነቢያት ወይ ድማ ጾመ ልደት ዝፍጸመሉ ዕለት እዩ። ባህላዊ ፀወታ ኣብ ገጠርን ከተማን ብፍላይ ብወገን ኣወዳት ዝዘውትሩ ፀወታ ገና ምስቲ በዓል እዚ ዝተኣሳሰር እዩ። ልደት ናይ ፍቕሪ፣ ናይ ሰላም፣ ናይ ዕርቅን በዓል እዩ። እግዚአብሔር ምስ ሰብ ተዓረቐሉ ሰብ ድማ ምስ ኣምላኹ ዘራኸበሉ ምስጢር ስለ ዝኾነ ንሕና እውን ንሕድሕድና ክንፋቐርን ክንተዓራረቐን የምህረና። ጽባሕ ታሕሳስ 29 ድማ በዓለ ልደት ስለ ዝኾነ በዓል ርሑስ ይጎረልኩም ይብል። ትንቢት ነቢያት ናይ 5500 ዓመታት ተስፋ ኣዳም ካብ ገነት ምስ ወፀ እግዚአብሔር ካብ ጓልኻ ተወለደ ከድሕነካ እዩ ዝብል ቃል ተኣትዩሉ ነይሩ። ነብዩ ኢሳያስ እንሆ ድንግል ክትፀንስ ወዲ እውን ክትወልድ እያ ስሙ ድማ ኣማኑኤል ክበሃል እዩ ብምባል ቅድሚ 700 ዓመታት ተተንብዩ። ነቢይ ሚክያስ ጎይታ ኣበይ ከም ዝወለደ ክግለጽ ከሎ ኣቲ ቤተልሔም ኤፍራታ እቲ ኣብ እስራኤል ገዛኢ ዝኸውን ካባኺ ክወፀለ እዩ ሚኪ ኢሉ ነይሩ። ብስራታዊ ቅዱስ ገብርኤል ጉዕዞ ናብ ቤተልሔም ደቂቕ ብስራት መልአክ ቅዱስ ገብርኤል ናብ ናዝሬት ብምኻድ ንቅድስቲ ድንግል ማርያም ጸጋ ዝመልአኪ ደስ ይበልኪ ብምባል እቲ ኣምላኽ ሰብ ኮይኑ ከም ዝተወለደ ኣበሰራ። ጉዕዞ ብምኽንያት ኣዋጅ ቄሳር ኣውግስጦስ ቅድስቲ ድንግል ማርያም ጻድቅ ዮሴፍን ናብ ናዝሬት ናብ ቤተልሔም ተጓዓዙ። ኣብ መንገዲ ኣዝዩ ከቢድን ብነፍሰ ጡር ኣዲና ድማ ጻዕሪ ዝመልኦ ነበረ። እዚ ኣወላልዳ ትሕትና ኣብ ማሕደሪ ኣጋይሽ ወይ ሆቴል ቦታ ስለ ዘይነበረ ጎይታና ሰማይን ምድርን ካብ ሕፃ ኣብ መብልዒ ከፍቲ ወይ ገርጋም ተወሊዱ። ምስጢር ነቲ ንመላእኽቲ ዘንደድር ብኣምላኽ ብጨርቂ ተጠቕለለ። እቲ ፀሓይ ዝፈጥር ብቁሪ ተወረዘ። እዚ ኩሉ ንዓና
ካብ መንከራ ንምድሓን ዝገብሮ ናይ ፍቕሪ ስራሕ እዩ። ምስክርነት ሰብኣ ሰጉልን ጓሶትን ሰብኣ ሰግል ኣብ ርሑቕ ምብራቕ ፈረስ ኢትዮጵያዊ ብኾኾብ ተመሪሖም መፀ። ሰለስተ ህያባት ድማ ኣቕረቡ። ቀዳማይ ወርቂ ንግስነቱ ንምግላጽ፣ ካልኣይ ዕጣን ኣማልኽነቱ ንምግላጽ፣ ሳልሳይ ከርቤ ምእንቲ እቲ ደቂ ሰባት ክብል ንዝቕበሎ ሞትን ሕማማትን ንምግላጽ እዩ። ጓሶት መልእኽቲ ተገሊጹሎም ሎሚ መድሃኒና ተወሊድልኹም ኣሎ ምስ በልዎም ቀዲሞም ናብቲ ገርጋም ብምኻድ ሰገድሉ። መንፈሳዊ ትምህርትን እንታይ ንምሃር? ካብ ልደተ ጎይታና ትሕትናን ፍቕርን ንምሃር። ጎይታና ካብ ሰማይ ዝወረደ ንሕና ናብ ሰማይ ክንድይብ እዩ። ጸሎትን ሰላምታን እዚ በዓል እዚ ናይ ሰላም፣ ናይ ዕርቅን ናይ ሓጎስን ይግበረልና። ሕማም ካብ ሃገርና ይጥፋእ፣ ሰላም ይንገስ። ብዛዕባ ነቲ ዓለም ኣብ ጸልማትን ናብ ብርሃን ዘውፅእ እግዚአብሔር ሰብ ኮይኑ ዝተወለደሉ ዓብዪ ምስጢር ልደት ብሰፊሑ ርኢና ኢና። ካብቲ ቅድሚ ኣሽሓት ዓመታት ብነቢያት ዝተነገረ ትንቢት ጀሚርናዮ ክሳብ በቲ ኣብ ቤተልሔም ዝተፈጸመ ዘድንቕ ተኣምር ዘድህስስ ትሕዝቶ ኣዳልየልኩም ነይረ። መዘኻኸሪ ትንቢት ነቢያት ብዛዕባ ልደት ጎይታና ኢሳያስን መክያስን። ካልኣይ ብስራት ቅዱስ ገብርኤል ብቅድስቲ ድንግል ማርያም። ሳልሳይ ጉዕዞ ናብ ቤተልሔምን እቲ ዘድንቕ ትሕትናን። ራብዓይ ሚስጥር ህያባትን ሰብአ ሰግል ወይ ወርቂ ዕጣን ከርቤ። ሓምሻይ ብርሃነ ልደት ንዓና ዝተመሓላለፈ ዓብዪ መልእኽቲ። እዚ ቪድዮ እዚ መንፈሳዊ ህይወትኩም ሃናፂ ክኸውን ተስፋ ይገብር። ቪድዮና እንተፈቲኹምዎ ላይክ ክትገብሩ፣ ንኻሊእ ክበፅሕ ድማ ሼር ክትገብሩ በትሕትና ንሓትት። ተወሳኺ መንፈሳዊ ሕቶታት ንምክትታል ቻናለይ ሰብስክራይብ ብምግባር ቤተሰብ ኾኑ። ጽቡቕ ኣውደ ዓመት ይግበረልና። ሰላም ንኹሉ ዓለም። ክቡራት ቤተሰበይ ናሎማዓንቲ ቪድዮ እዚ ይመስል ነይሩ። ብዛዕባ ልደተ ክርስቶስ ዝተመርኮሰ ሒዘልኩም መፅአ ነይረ። ብዙሕ ትምህርቲ ከም ዝወሰድኹም በዓልቲ ምሉእ ተስፋየ። ክቡራት ቤተሰበይ ኣውደ ዓመት ርሑስ ኣውደ ዓመት ናይ ፍቕርን ናይ ሰላምን ናይ ቅሳነትን ይግበረልና። ስሰናዩ ተጥዑም ንዓኹም ክቡራት ቤተሰበይ።